ዓበይትን ጸለውትን ሰባት ግዳይ ኮሮና ቫይረስ ብምዃኖም ኣብ መራኸቢ ብዙሃን ኣዛራቢ ርእስቲ ኮይኑ። ኩሉ ህዝቢ ኣብ ገለገለ ህዝባውያን መራኸቢ ብዙሃን ንዝፍኖ ናይ ሓሶት ወረታት ብዕምቆት ክጥንቀቐሎም ተሓቢሩ። ዕዙዝ ሰላምታና ንዓኹም ይኹን ዝኸበርኩም ሰዓብቲ ዜና ኣልኮምፒስ። ሎሚ ዓርቢ 13 መጋቢት ናይ 2020 እዩ። ሰናይ ምክትታል ክኾነልኩም እንዳተመነና ኣርእስቱ ብምቕዳም ነዚ ዕለት ዝተዳለወ ዜናዊ መሰናዶና ንምክትታል ዝዕድመኩም ሳሙኤል ሓጎስ እየ። ናብ ዝርዝራቱ። ኮሮና ቫይረስ ንመራሕቲ ሃገራት ብዙሓት ዓበይትን ጸለውትን ከይነሓፈ የረኻኽበሎም ከም ዘለዎ መራኸቢ ብዙሃን ይዛረባ ኣለዋ። በዓልቲ ቤቱ ንቀዳማይ ሚኒስተር ካናዳ ጀስቲን ትሩዶ ዝኾነ ሶፊ ትሩዶ ተሰካሚት እዚ ቫይረስ ምዃና ዝሓበረ ሮይተርስ፣ እቲ ቀዳማይ ሚኒስተር ክሳብ ሕጂ ኣብ ዝተገበረሉ ምርመራታት ደሓን እኳ እንተሃለወ ንክልተ ሰሙን ኣብ ውሱን ቦታ ፍንትት ኢሉ ክቕመጥ ምዃኑ ክግለጽ እንከሎ፣ ብተወሳኺ ቀንዲ ኣካያዲ ስራሕ ክለብ ኣርሰናል ዝኾነ ሚኬል ኣርቴታ እውን ተሰካሚ እዚ ቫይረስ ምዃኑ መርበባት ኣርሰናል ዝወፀ ዜና ይዛረብ። ነዚ ዜና ዝፈነወት ኣርሰናል ብጊድኣ ኣብ ዝወፀቶ ዜና፣ ጥቓ ኣርቴታ ሰላም ዝበልኩሞ ይኹን ኣብ ጎኑ ርክብ ዝጸናሕኩም ሰባት ኩልኹም ኣባላት ኣርሰናል ናይ ኩልኹም ግዜ ዘይህብ ምርመራን ምግላልን ከገድስ ምዃኑ ክትፈልጡ ይግባእ ክብሉ ንኣባላት ቦርድ ኣብ ዝሃብዎ ዜና ገሊጾም። ኣብ መወዳእታ ኣርቴታ ነዚ ጉዳይ ኣመልኪቱ ኣብ ዝዘርግሖ ጽሑፍ፣ ውሽጠይ ጽቡቕ ክስምዓኒ ዘይገብር ነገራት ምስ ረኣኹ ነብሰይ ጠርጢረ እያ፣ ከይደ ድማ ኣብ ዝተመርመርኩሉ ሓኻይም ከም ዘለኒ ነጊሮምኒ፣ ብጣዕሚ ድማ ይሓዝን ክብል ተዛሪቡ። ኩሉ ህዝቢ ኣብ ገለ ህዝባውያን መራኸቢ ብዙሃን ንዝፍኖ ናይ ሓሶት ወረታት ብዕምቆት ከስተውዕልን ክጥንቀቐሎም ተሓቢሩ። እዚ ዝተገልጸ ብሰንኪ እዚ ሓደገኛ ለኸማዊ ዝኾነ እዋናዊ ኮሮና ቫይረስ ተጠቂሞም መዝመዝቲ እዚ ቫይረስ መድሃኒት ኣለዎ፣ ከምዚ ግበሩ፣ ከምዚ ኩኑ ዝብሉ ዝተፈብረኹ ናይ ሓሶት መልእኽታት ብዙሓት ሰባት ግዳይ ይኾኑ ኣብ ዘለውሉ እዩ። ንሰብ መዚ ጸጥታ ምርኩስ ብምግባር ሬድዮ ሽወደን ኣብ ዝፈነወቶም ናይ መጠንቀቕታ እዋናዊ ዜና፣ እዚ ብዓብላልነቶም ኣዘናጋዕቲ መራኸቢ ብዙሃን ከም ኢንስታግራም፣ ገጻት ፌስቡክ፣ ቲክቶክን ካልእን ዝነፈሰ ወረ፣ ገለገለ ሕልና ኣልቦ ዓመፀኛታት ነዚ ህልዊ ጭንቀት ተረባሕቲ ክኾኑ ኣብ ዘቅንሉ ከም ዘሎ ዝግለጽ ዘሎ፣ ኣብ መወዳእታ ብዝፈጥሮም ዝተዓጻጸፉ ረቀቕቲ ጥበባት ንረብሻን ዕግርግርን ህዝቢ ኣብ ረብሓኦም ዝውዕሉ ዓለቆኛታት ተንሲኦም ኣለዉ ዝበለት ሬድዮ ሽወደን፣ ህዝቢ ንኹሉ ሓላፍነታውን መንግስታውን ዜናታት ደኣ እምበር ብመን ኣምጽኦ ኣምር ይኹን ሱር ዘይብሉ ወረ ንበለካ ለኽዓካን መኣዝን ክጥምዝዝ ከም ዘይብሉ ብዕቱብ ከስተውዕለሉ ኣዘኻኺራ። በዓል መዚ ጥዕና ሽወደን ሰባት ናብ ጅም ኮነ መሐንበሲ ቦታታት ካብ ምኻድ ከቋርጹ ሓቢሩ። ኣብዚ ሕጂ እዋን ኮሮና ቫይረስ ብፍጥነት ኣብ መላእ ዓለም ኣብ ዝላባዓሉ ዘሎ እዋን ብዙሓት ቦታታት ጠንቂ ምልባዕ እዚ ቫይረስ ዝኾኑ ቦታታት ኣብ ምዕጻው ይርከቡ። ሓደ ካብኡ ድማ ናይ ምንቅስቓስ ኣካላት ዝውተረሎም ቦታታት ከም ጅም፣ መሐንበሲ ቦታታትን ስቲምን እዮም። ስለዚ ነፍሲ ወከፍ ሰብ ናብ እዞም ዝተጠቐሱ ቦታታት ምስፍሕፋሕ እዚ ቫይረስ ምቹእነት ስለ ዝኾኑ ካብ ምኻድ ክቁጠብ ሰብ መዚ ጥዕና የተሓሳስቡ። ከም ቀንዲ ምኽንያት ከም ዝጠቐስዎ ድማ ረሃፅን ጥሉል ቦታን ሓደ ካብቲ ምቹእ ቦታ ንምርባሕ ናይዚ ቫይረስ ስለ ዝኾነ ይብል ጋዜጠኛ ሕክምና ኖርማን ስዋን ይገልጽ። ክሳብ ሕጂ ኣብ ዝወፀ ጸብጻብ 120,000 ሰባት በዚ ቫይረስ ክልከፉ እንከለዉ 4,700 ካብዞም ግዳያት ናይ ሞት ሓደጋ ከም ዘጋጠሞም መራኸቢ ብዙሃን ሽወደን ይሕብራ። መራሒ ኣሜሪካ ዶናልድ ትራምፕ ዝገበሮ ዋናዊ መደረ ሕቶታት ኣለዓዒሉ ተባሂሉ። ሬድዮ ሽወደን ዝገለጸት ነዚ ኣብዚ ሳልስቲ ብመራኸቢ ብዙሃን ዝወፀ መደረ ትራምፕ እዩ። ንሱ ኣብ መደሩ ብቻይና ዝለሓኾ ቫይረስ ንብዙሓት ዜጋታት ግዳይ ገይሩ እዩ። ናብ ዓድና ኣይ ብኢድና ኣይ ብእግርና እውን ከማን ኣረኻኺቡልና። ሃገራት ኤውሮጳ እውን ኣብ ግዚኡ ግቡእ ስጉምቲ ብምውሳድ ክገትኦ ኣይተረኽባን። ኣብዚ ዘመን ተለኻኸም ድሕነት ህዝበይ ስለ ዘገድሰኒ ካብ ዓርቢ ንሓደ ወርሒ ዝኣክል ካብን ናብን ኤውሮጳ ዝነበረ በረራታት ደው ክብል ኣዚዘ ኣለኹ ክብል ተሰሚዑ። መራኸቢ ብዙሃን ተንተንቲ መደረ ትራምፕ ተደጋጋሚ ሕቶታት ከልዕል ምዃኑ ተንተንቲ ፖለቲካ ይንፍቱ። ዝኸበርኩም ሰዓብቲ ዜና ኣልኮምፒስ፣ ናይ ሎሚ ንዓኹም ዝበልናዮም ዜናዊ መሰናዶና እዞም ዝተኸታተልኩሞም እዮም ነይሮም። ኣብ ዝመጽእ ዓርቢ ብኻልእ ዜናዊ ትሕዝቶ ክሳብ ንራኸብ ኩሉ ሰናይ ዘበለ እናተመና ንፋነወኩም። ሰላም።